ግርም። ሰላም ሰላም ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ጸኒሕኩም? ዋል ሎማዓንቲ ከኣ በሉ ናይ ትማሊ ሕቶ ኢና ክንምልስ። ትማሊ እዚኣ ሓደስቲ ኣትዮም፣ ነዞም ሓደስቲ ትርስዓና ኣለኻ ስለ ዝበሉ ብዛዕባ ክረዲት ካርድ፣ ክረዲት ሂስትሪ ዘይብሎም ዋላ ሓደሽቲ መፂኦም ናብዚ ዓዲ፣ እዚኣ በጀም ናብዞም ኩሎም ሓደሽቲ ብዚ ዓዲ ኣትዮም ዘለዉ ክትበፅሓለይ ደስ ይብለኒ። ኣብ ዝኾነ ሓደሽቲ ክረዲት ሂስትሪ ዘይብሎም፣ ክረዲት ሂስትሪ፣ ክረዲት ካርድ፣ ክረዲት ስኮር፣ እዚ ኩሉ ሲሚላር እዩ ኣሕዋት። ኩሉ ኣብዛ ሓበሻ ኤዱኬሽን ክፈላለዩ ኢና። ክረዲት ሂስትሪ ዘይብልኩም ዋላ እውን ክረዲት ስኮርኩም እውን ኣዝዩ ትሑት ዝኾነ እዩ። መስሉ እቶም ሓደሽቲ፣ እቶም ብሕጋዊ ዝመፃኹም፣ ኩሉ ካርድ ዘለኩም፣ ግሪን ካርድ ዘለኩም፣ ካልእ ካልእ ባንክ ኣካውንት ዝኸፈትኩም ማለት እዩ። እቶም ካልእ ስቲል ወረቃቅትኩም ኣብ መንገዲ ዘሎ ከዓ ናይ 5 ዓመት ወርክ ፐርሚት ዝተዋሃብኩም ከዓ ባንክ ክትከፍቱ ኣለኩም። ባንክ ከፊትኩም መጀመርያ እንታይ ክትገብሩ ትኽእሉ እያ ተቐንዲ ማለት እዩ። ሶ ናብዚኣ ኢና ክንኣቱ። ሰባት ክሳብ ዝመፁና እስኪ ንእሽተይ መሰጋገሪ ሙዚቃ ክንገብር ምስ ተስፋ ኣለም ኣራፋይነ። ኣብዚ ዓዲ እንዲኻ ዘለኻ ይቅየመና። ተስፋ ኣለም፣ don't sue me, my friend። ደሓን መጻኹም ንሓበሻ ኤዱኬሽን። ሕጂ ሎማዓንቲ እንታይ ኢና ክንገብር? ሓደስቲ፣ whatever ሓደስቲ እንታይ ዓይነት ክረዲት ካርድ ይምልከተኩም ክንብል ኢና። ኣብ ዝመፅእ ቪድዮና ከዓ ነቶም ሓደስቲ ከዓ እንታይ ዓይነት ሞያ ከዓ ክትወስዱ ትኽእሉ በቲ ዘለኩም ዶኩመንት ማለት ኢና ክንዛረብ ብዛዕባ ሞያ። ትማሊ እዩ ሓደ ቁሩብ ኣብዚኣ ውቕስ ኣቢልና ከይዱ ነዞም ሓደስቲ ርስዑና ኣለኹም እኮ ንሕና እንዲና ዝያዳ ክንጅምር ዘለና። He's right፣ ብጣዕሚ ትኽክል። ሶ ኣብዚ ከለኹ ክረዲት ካርድ፣ እቶም ሓደስቲ ክረዲት ካርድ፣ ክረዲት ስኮር፣ ክረዲት ካርድ፣ ክረዲት ስኮር፣ ሂስትሪ ኦፍ ክረዲት፣ እዚ ኩሉ በበይኑ ኣሕዋት። ባንኪ ኣካውንቲንግ ናምበር፣ you know፣ ደቢት ካርድ፣ እዚ ኩሉ በበይኑ እዩ። ብዙሕ ኢና ክንምህር ኣብዚ ሓበሻ ኤዱኬሽን። ሎማዓንቲ እንታይ እየ ክብል ግን ክረዲት ካርድ ከመይ ጌርኩም ክትሕዙ ትኽእሉ? መጀመርያ እቲ ክረዲት ካርድ እንታይ እዩ ጥቕሙ ዝብል፣ ኣሕዋት እቶም ሓደሽቲ ክረዲት ካርድ ኣዝዩ ኣዝዩ መሰረት እዩ ኣብ ዝኾነ ዓዲ። ክረዲት ካርድ፣ እዛ ቪድዮ እዚኣ ናይ ኩሉ እያ። ክረዲት ካርድ ኣብ ዝኾነ ዓዲ ኣብ ዘለና፣ ኣይሰምዕን ዲኹም ዘለኹም? What happened ትብል ኣላ ሳራ፣ ሶሪ። ሶ ክረዲት ካርድ፣ ስማዕ ኣለኹ ዶ? ክረዲት ካርድ እቲ ቀንዲ መሰረታዊ መበገሲ እዩ። መበገሲ ናይ ምንታይ ማለት እዩ? ናይ ላይፍ መበገሲ እዩ። ኣብ ብሕልፊ ኣብ ዘለናዮ ምዕቡል ሃገራት፣ ኣብ USA በል፣ ኣብ ካናዳ በል፣ ኣብ ኤውሮጳ በል፣ ንስኻ ናብ ሓደ ደረጃ ክትበፅሕ እንድሕር ኮይንካ መሰረት ናትካ ብክረዲት ካርድ ክኸውን ኣለዎ። ነቲ ክረዲት ካርድ ምስ ሃለወካ፣ ብኡ ክረዲት ካርድ ኣምፂኻ፣ ክረዲት ካርድ ምስ ሃለወካ ክረዲት ስኮርካ ይዓቢ። ሕዘኒ፣ ክረዲት ካርድ ይህልወካ፣ ክረዲት ካርድ ምስ ሃለወካ ክረዲት ስኮርካ ይዓቢ። ክረዲት ስኮርካ ምስ ዓበየ ከዓ እንታይ ናብቲ ንብሎ ዘለና ገዛ ድዩ መኪና ድዩ ናብኡ ትበፅሕ። ዳስተ መሰረታዊ ክረዲት ካርድ መሰረት ዝህበካ ንዑ እዩ። ሶ ያ፣ ገሊኦም ብዘይ ክረዲት ካርድ ከይድና ክንገብር ንኽእል ኢና። ክትከይድ ትኽእል ኢኻ፣ ግን ክንደይ ግዜ እዩ ዝወስደልካ? ሶ ክረዲት ካርድ ጥራይ ሎን ኣይኮነን፣ ገንዘብ መሳርሒ ጥራይ ኣይኮነን። እሱ ካልእ ጥቕሚ ብዙሕ ኣለዎ ናይ ክረዲት ካርድ። ንክረዲት ስኮርካ ግን ከዕብየልካ ይኽእል እዩ። እታ ክረዲት ስኮርካ ምስ ዓበየት ከዓ ንሳ ከይዳ እንታይ ክትገብረልካ ትኽእል እያ? ንዝበለፀ ላይፍ ክትነብር ትኽእል ማለት እዩ። ገዛ ክትገዝእ፣ ማኪና ክትገዝእ። ሶ ዝለዓለ ክረዲት ስኮር እንድሕር ኣሊካ ዝተሓተ ኢንተረስት ሬት ሎን ትወስድ። ዝለዓለ ክረዲት ስኮር እንድሕር ሃሊካ ልዕሊ 740 ኣብ USA ማለት እዩ። ኣብ በብዓዱ ይፈላለ እዩ። ሶ ዝተሓተ ክረዲት ስኮር ይህልወካ። ነታ ዝለዓለ ክረዲት ስኮር ንምግባር ከዓ ክረዲት ካርድ የድልየካ ወይ ከዓ ሂስትሪ የድልየካ። ስለዚ ንምጅማር ኢና ንዛረብ ዘለና ማለት እዩ። ሶ let's get it። መጀመርያ ሸር ክገብረልኩም፣ ካብ እዚ ኩሉ ሻዕ ስለ ንዘራረበሉ ንእሽተይ ሸር ክገብረልኩም እሞ እንታይ እዩ፣ እንታይ ዓይነት ካርድ ከተውፅኡ ትኽእሉ ሓደሽቲ? እንታይ ደኣ ኮይኑ ሕጂ ከዓ ሸር ምባል ኣቢሎ? There is something going on in my things. Okay, let me just do this. That's fine. One by one. So እዚአን ሰለስተ ነገር እየን። መጀመርያ እቶም ሓደሽቲ ኣሕዋት እዚአን ዓይነት ክረዲት ካርድ እዮም ዝምልከተኩም። ሰኪር ክረዲት ካርድ ወይ ከዓ ስቱደንት ካርድስ። ሶ ሰኪር ካርድስ ወይ ከዓ ስቱደንት፣ ነቶም ተምሃሮ ዝኾንኩም፣ ትመሃሩ እንድሕር ኮንኩም፣ ሓደሽቲ ተምሃሮ ናይ ኮሌጅ ብልዋ ናይ ገለ በሉ፣ ነዚኣ ናይ ስቱደንት ክረዲት ካርድ ንምውፃእ very easy። ኣነ ንባዕለይ ምፅእ ምስ በልኩ like within 5 6 months በዚኣ ጀሚረ። ሕጂ የላን፣ no more። ምክንያቱ ኣብዚ ትኸፍሎ ኢንተረስት ሬት ኣዝዩ ሃይ፣ ብጣዕሚ ከቢድ እዩ። ስለዚ ንተምሃሮ እንድሕር ኮንኩም መፂኹም ኣብ ዝኾነ ኮሌጅ እንድሕር ተመዝጊብኩም ኣሊኹም፣ እቶም ሓደስቲ በዚኣ ተጀሚርኩማ ዝበለፀ እያ። ምክንያቱ ንዓኻ ሲ ሪኳየር ኣይትገብረካን እያ። ንክረዲት ካርድ ንህቡኻ ኣብዚ ዓዲ ክንደይ ክረዲት ስኮር ኣለካ እዮም ዝብሉኻ። ስለዚ ንሕና ከዓ ሓደሽቲ ሰባት ኢና ዘለና። ክረዲት ስኮር ቢልድ ኣይገበርናዮን። ንክረዲት ስኮር ንምህናፅ ኢና ንኸይድ ዘለና። ካልኣይቲ ጥቕሚ ሴኩር ካርድ ዝበሃል ኣሎ። እዚ ሴኩር ካርድ ማለት፣ ሴኩር ማለት ንስኻ ለሰይ ባንክ ትኸይድ፣ ኣብ ባንክ ኦፍ ኣሜሪካ ትኸይድ፣ ባንክ ኦፍ ኣሜሪካ ከፊትካ ናይ ዩኤስ ማለት ኢና። ባንክ ኦፍ ኣሜሪካ ምስ ከፈትካ ምስኦም 500 ቅርሺ ህንኩመ። እዚ 500 ቅርሺ ግን ንዓይ ከም ናይ ኣሰራርሓ ክረዲት ካርድ ጌርኩም ሃብኒ ትብሎም ኣለኻ። እቲ ገንዘብካ ትህቦም። ስለዚ እተን 500 ቅርሺ ንሰን ኣጠቓቕማ ክረዲት ካርድ ክትጥቀም ኣለና ኣለካ። ኣብዚኣ ከለኹ ኣጠቓቕማ ክረዲት ካርድ ኣሕዋት ንእሽተይ ክዛረብ፣ ቪድዮ ከርእየኩም እየ ብዛዕባ እዚኣ ነዊሕ ዝበልክዎ ኣለኩም፣ ነቶም ግዱሳት ክትመሃሩ ትኽእሉ። ኣጠቓቕማ ክረዲት ካርድ ንስኻ እንተበዝሐ ካብቲ ዝሃቡኻ ድዮም ካብቲ ንስኻ ዝሃብካዮም ሰክሪ እንተበዝሐ 30 ካብ ሚእቲ ጥራይ ክትጥቀም ክትክእል ኣለካ። ሕዘን፣ ነቲ 30 ካብ ሚእቲ ዝተጠቀምካሉ ከዓ ብውሕዱ ክልተ ግዜ ኣብ ወርሒ ክፈሎ እየ ዝብል ዘለኹ ኣነ። ኣብ 2 ሰሙን፣ ኣብ 2 ሰሙን ክፈሎ። በዚኣ ክንሕዛ ደስ ትብለኒ። ነቶም ስማርት ወይ ትኸዱ ትፈልጥዎ ቅድሚ ስቴትመንት ኢና ንብል ዘለና። ሎሚ ግን ብዛዕባ ሓደሽቲ ንምህር ስለ ዘለና ኣብ 2 ሰሙን፣ ኣብ 2 ሰሙን ፔይድ ኦፍ ግበሮ። ካብ 30 ፐርሰንት ንላዕሊ እንተተጠቂምካ፣ ምናልባት ካብ ወርሒ ናብ ወርሒ እንድሕር ኣሕሊፍካዮ ክረዲት ካርድኻ ግን ክረዲት ስኮርካ ኢኻ ተባላሹ። ስለዚ ክረዲት ካርድ ሞር ኢንተረስት ባንክ ስለ ዝበልዑ ኣይኮነን ናትካ ክረዲት ስኮር ዘዕብዩ ኢኻ። እንታይ ደኣ እቲ ኣገባብ ኣከፋፍላኻን ኣገባብ ከመይ ጌርካ ማነጅ ትገብሮን እዩ። ብኸምኡ እዮም ዝኸዱ። ስለዚ ክትሕዝኑ ደልያ ሕጂ 500 ሰኪር ጌርኩም ሂብኩሞም ኣለኹም እቶም ሓደሽቲ። ካብዘን 500 ሰኪር ጌርኩም ምስ ሃብኩመን ሎሚ ከይድኩም ተጠቂምኩም ኣስቤዛ ብኣ ጌርኩም ብዝያዳ ነዳዲ ብኣ ትገዝኡ። ደቢት ካርድ ጠቕላላ ከይትጥቀሙ ኣሕዋት። ደቢት ካርድ ክብል ከለኹ እቲ ናትካ ምስ ፐርሰናል ናትካ ገንዘብ ዝተሓሓዝ እዩ ኣብ ዩኤስኤ። ደቢት ካርድ ኣብ ኤውሮጳ ካሊእ። ኣብ ዩኤስኤ ግን እቲ ንስኻ ሰሪሕካ ገንዘብ ተእትዎ ካርድኻ ደቢት ካርድ ኩሉ ሻዕ ኣምታልኒ ኣነ እንተዘሪአኩም ናይ ኦፍ ኣብዚ እዩ ኩሉ ደቢት ካርድ ናተይ ጥራይ ኣይኮን ናይ ብምሉእ ፋሚሊ። Tell them no, don't use debit card። ውሑስ ኣይኮነን። ነፍሲ ወከፍ ግን ክረዲት ካርድ ኣለዎ። ክረዲት ካርድኻ ትጥቀም። እታ ክረዲት ካርድኻ ምስ ተጠቀምካ ኸዓ ካብ ባንክኻ ካብታ ደቢት ካርድ ናብታ ክረዲት ካርድ ኣውቶማቲክ ፔይ ኦፍ ትገብራ። ብም ምንም ኣብ ክንደይ ዩዥዋሊ ባንክ ስቴትመንት ዝሰዱልካ ናቶም ኣብ 28 መዓልቲ እዮም። ስለዚ ናይ ክረዲት ካርድ ቅድሚ ስቴትመንት ምስዳዶም ፔይድ ኦፍ ግበሮ፣ ክረዲት ናትካ ስኮር ክዓቢ። እዚ ጉዳያት ክደጋግሞ እየ ኣሕዋት፣ ዶንት ወሪ፣ ብዛዕባ እዚ ብዙሕ ስለ ንደጋግሞ። ስለዚ ነቶም ሓደሽቲ ግን ብምንቲ ክትሕዝዋ ደሊ ኣለኹ። ክረዲት ካርድ 500 ሂብኩሞም ሰኪር ኢኻ ትገብራ ዘለኻ። ምክንያቱ ሰኪር ማለት ገለ ነገራት ሒዝካ ኢኻ ትወስድ ዘለኻ፣ ገንዘብካ ትሒዝካ ኣለኻ። እዚ 5 ወርሒ እያ ተድልየካ። እተን 500 ምስ ሃቡኻ ግን ንሰን ለሰይ 200 ቅርሺ እንድሕር ተጠቂምካ፣ ተጠቂምካ ምስ መፅኻስ ሓንቲ ሰሙን ጥራይ ክወፈል። እስኪ በዚኣ ክንሕዛ ኢዚ። ድሕሪ ሓደ ሰሙን ግን ክፈላ፣ ዜሮ ግበራ። ሓንቲ ተጠቀም፣ ሽዑ ድሕሪ ሓደ ሰሙን ዲ 2 ሰሙን ከዓ ክፈላ፣ ዜሮ ግበራ። ምክንያቱ ብኣኻ ቢልድ ትገብራ እታ ክረዲት ስኮር። ሶ ተምሃራይ እንተኾንካ ስቱደንት፣ ዘይተምሃራይ እንተኾንካ ሰኪር ካርድስ ዝበሃል ኣሎ። So that is build ናትካ ይገብረልካ ክረዲት ስኮር ማለት እዩ። ስለዚ ሜይቢ ኣብ ዝመፅእ ክላስ ከመይ ጌርኩም ነቲ ክረዲት ስኮርኩም ትሪኦ ኣብ ዝሓለፈ ኢለየ እንዲ ማንዋል ክሪኦኩም እየ ድሓን። ከመይ ጌርካ ፍሪዝ ትገብሮ፣ ከመይ ጌርካ ትሪኦ፣ ከመይ ጌርካ እንድሕር ተባላሸወ ክረዲት ስኮር ኣሊካ እውን ከመይ ጌርካ ተዕርዮ ክንመፅእ ኢና። ስለዚ ክረዲት ካርድ፣ ክረዲት ስኮር፣ ክረዲት ሂስትሪ፣ that's a lot confusing ክትኮኑ ይብልኩም ኣሕዋት። So ንኣብነት ኣብዚኣ ዝረኸብኩን ሕጂ ኣለዋ ክልተ ኣብነት ማለት እዩ። ምንም ችግር የብሉን። ንኣብነት እዚ ኪም ዝበሃል ኣሎ። እዚ ኪም ሰኪር ክረዲት ኮይኑ ቢልድ ቪዛ ክረዲት እዩ። ፅቡቅ እዩ። ወርሓዊ ፊ የብሉን፣ ዜሮ እዩ። ሓደ ሪዋርድ የብሉን። ምክንያቱ ብዛዕባ ሪዋርድ ብዛዕባ ካልእ የለኻን፣ ኣይበፃሕካን። ምስ በፃሕካ ብዛዕባ ሪዋርድ፣ ብዛዕባ ማይለጅ፣ ብዛዕባ ካልእ ኣሎ ክንበፅሖ የብልካን፣ ዋላ ሓንቲ ይብልካን። ናትካ ክረዲት ስኮር ሲ ካብ 300 ክሳብ 689፣ ላይክ ኣብዚ እንድሕር ኮንካስ ክህቡኻ ይኽእሉ እዮም። So tell me that ሓድሽ ስለ ዝኾንካ ኣብ መንጎ እዚ ኢኻ ዘለኻ። ኣብ መንጎ እዚ ስለ ዘለኻ እዚ ዓይነት ክረዲት ካርድ ኢኻ ትጥቀም ዘለካ። So ፕሮስ እንታይ ጥቕሚ ናቱ? ወርሓዊ የብሉን፣ ዓመታዊ፣ ሶሪ፣ ዓመታዊ ትኸፍሎ የብሉን፣ ፊ ይብሉ። No credit check to apply. ክረዲት ቸክ ኣይገብሮን። ክረዲት ናትካ፣ ክረዲት ሂስትሪ ናትካ ቸክ ኣይገብሮን። That is good. That is amazing. ምክንያቱ እዚኣ ምስ ሓዝካያ ድሕሪ 5 ወርሒ ቢልድ ክትከውን ኢኻ ኢና ንብል ዘለና። No APR. So like APR ከዓ ማለት እዚ ትኸፍሎ ንዕኦም ፔመንት ማለት እዩ፣ እቲ ኢንተረስት ሬት ትኸፍሎ። ምክንያቱ you are like secure እያ እዚኣ። እዚኣ ኣዝያ ሴኪር እያ ማለት እዩ። ስለዚ ኮንስ ኣሎ፣ ቸኪን ምስኦም ኣካውንት ክትከፍት ትኽእል ኢኻ። ያ ኦንላይን እዮም፣ ኣካውንት ክፈት፣ እንታይ ፀገም ኣሎ? No reward የብልካ፣ no upgrade path የብልካ። That's good. ስለዚ እዚ ቢልድ ንምግባር ነበይ ኢና ዘለና? ነዚ ኩሉ ክረዲት ምግባር። ንኣብነት እንታይ እዩ ዝብለካ ዘሎ ኣብዚ 86፣ anyway ድሓን ክሰግረ እዚ ኣብ ካልእ ብዙሕ ስለተምሃርና ፀገም ኣይኮነን። So ሓንቲ እዚኣ ኢልና ኣለና። ካልኣይቲ ካፒታል ዋን። እዚኦም ካፒታል ዋን ሲልቨር ከዓ ብጣዕሚ ብጣዕሚ ይሕግዙኻ እዮም። ስለዚ ኣንዋል ፊ የብሎምን። ሪዋርድ ሬት ኣለዎም ናይዚኦም ካብ 1.5 ክሳብ 5%። ሓደ ነገር ሪዋርድ ማለት ሓደ ነገር ምስ ገዛእካስ ክሳብ ክንዱ ካሽ ባክ ተመላስ ኣለካ ማለት እዩ። እዚ ኢን ዲቴይል ምስቲ ምዕብል ዝበሉ ክረዲት ፅቡቅ ዘለዎም እዚ ኣብ ዝሓለፎም ገሊፀ እየ፣ ደግማይ እውን ክደግሞ እየ ድሓን። So ክረዲት ስኮርካ ካብ 300 ክሳብ 620 ምንም። So እዚኣ ፕሮ ናታይ qualified with limited bad credit ዋላ ሃለወካስ ኣፕሩቭ ኢኻ ብለና ኣሎ። So ነቶም ስሪ ሜጀር ሪፖርት ናትካ ቸክ ይገብሮ ማለት እዩ። ኤርን ሪዋርድ ኣለካ፣ ከምኡ ዝበልና ካብ 1.5 ክሳብ 5%። ሓደ ነገር ምስ ገዛእካስ ካብ 1.5 ክሳብ 5%። እዚ ይፈላለዩ። ነዳዲ መግቢ ክትገዝእ ከለካ፣ ፉድ ክትገዝእ ከለካ፣ ነዳዲ ክትመልእ ከለካን ኣብዚ ነናቱ ፐርሰንት ኣለዎ ማለት ይፈላለዩ። So ካልእ ሚሽን ላየን ቪዛ ክረዲት ካርድ ትበሃል ኣላ። The same. So ኣነ my main focus is ሓድሽ ክሳብ ዝኾንካ ስለ ዘይብልካ፣ እዚ ንሪኦ ዘለና ስለ ዘይብልካ፣ እዚ ስለ ዘይብልካ ኢና ንኸይድ ዘለና። So በዚ ትጅምር 5 ማንዝ ዘድልየካ። ናይ ስቱደንት ከዓ ንኣብነት ከምኡ ዝበልና እንድሕር ዲስካቨሪ ኣቲኻ ናይ ተምሃሮ ከዓ ንህለኩም ኢዚ ኣፕሩቭ እዮም ዝገብሩካ ተምሃራይ እንድሕር ኮንካ። ካፒታል ዋን ሲልቨር ናይ ተምሃሮ ከዓ ንህለኩም። So this is the term. ሕጂ እንታይ ዝብል ዘለኹ፣ it doesn't mean ኣብዚኦም ከይድኩም ኣፕላይ ግበሩ ማለት ኣይኮንኩን። ኣብቶም ከፊትኩሎም ዘለኹም ባንኪ፣ ከም ኣብነት የምፀልኩም ኣነ፣ ኣብቶም ከፊትኩምሎም ዘለኹም ባንኪ እውን ንዓኹም ንጀመርቲ ብኸመይ ክንጅምር ኢልኩም ሕተትዎም። ብኸመይ ክንጅምር እንተኢልኩሞም then they can help you that easy. So ዲፖዚት 500 ትገብር፣ ኩለን ይገብራ እየን ዋላ እተን ዓበይቲ ከባቢ። ካብኡ 500 ዲፖዚት ምስ ገበርካ then ሽዑ ንዓን ኣበይ ኣብ ፔይመንት ናትካ ኣከፋፍላ ናትካ ስሩዕ ኣገባብ ትጥቀም ድኻ? Yes፣ ከምኣ ስሩዕ ኣገባብ እንድሕር ትጥቀም ኮንካ then ንመጻኢ ሽዑ ኣንሰኩር ክረዲት ካርድ ይቡኻ። ኣንሰኩር ማለት ብዘይ ትሕጃ ትወስዶ ክረዲት ካርድ እዩ። ናጻ 5000 ኣፕሩቭ ክብለኻ ክእሉ፣ 10,000 ክብለኻ ክእሉ፣ 15 ክብለኻ ክእሉ፣ 20 ክብለኻ ክእሉ። እዚ ገንዘብ እዚ ንክትጥቀመሉ ባክ ኣብ ንክኾነካ ጥራሕ እየ፣ ነቲ ናትካ ቢልድ ንምግባር ነቲ ክረዲት ስኮርካ እምበር ንኻልእ ኣይኮነን ሓወይ። So ኣብ ሓደ ሰማዕኮስ ክሬዲት ካርድ ኣይትውሰዱ ይብሉ ሰሚዐ። No, you have to have credit card. At least ክንደይ ክህልወካ ኣለዎ? ካብ ክልተ ክሳብ ሰለስተ ክሬዲት ክህልወካ ኣለዎ። እቶም ጀመርቲ በዚ ጌርኩም ምስ ጀመርኩም ኣፕግሬድ ምስ ገበርኩሞ ደሓር ናብ ኣንሰኪር፣ ናብ ማለት ውሕስ ዘይኮነ ማለት ዝኾነ ትሕጃ ዘይብሉ ማለት እዩ። ናብ ትሕጃ ዘይብሉ ጃምፕ ምስ ገበርኩም ትኸዱ። ግን ክሳብ ብውሕዱ ካብ ክልተ ክሳብ ሰለስተ ክሬዲት ካርድ ክህልወካ ኣለዎ። So ኣብቲ ክሬዲት ስኮርካ ክምዕብል ከሎ ኣካውንት ሚክስ ዝበሃል ኣሎ ኣሕዋት። ኣካውንት ሚክስ ማለት ክልተ ሰለስተ ክሬዲት ካርድ፣ ናይ ትምህርቲ ተሊካ፣ ናይ ገዛ ተሊካ፣ ናይ ትምህርቲ፣ ናይ ገዛ፣ ናይ መኪና እንተሊካ። ስለዚ your credit is built ልዕሊ 800 ይኸውን። So ዝመፀ ነገር፣ ዝመፀ ኦፕሽን you will get what? Low interest ትረክብ ማለት እዩ። So let me share, yeah, ኩሉ ሸር ትብላላ። I have to call them, ናይዘ ወይ ናይዞም። So እዚ ሳይት እዚ ንኣብነት how to get a credit card with no credit history. Yeah, you can read this if you want. እዚ ኩሉ ከተንብቦ ትኽእሉ ኢኹም እንድሕር ደሊኹም። Very very simple. You are new, you are brand new. እዚ ኩሉ ሶርስ። Can you get a credit card if you no credit? Yes, you can. ኣብ ዝረኣኹም ፅናሕኩም ማለት እዩ። Just ሳይት ዘምፃኽዎ እዩ እዚ። So እታ ቪድዮ ክትነዊሕ የብላን፣ ምክንያቱ ነቶም ሓደሽቲ እታ መሰጅ ክረዲት ካርድ ከም ዘድልየኩም፣ ከም ዝምልከተኩም፣ ከም ዝግባኣኩም፣ ኣገዳሲ ምዃኑ ሓደ ነቲ ኩሉ ህይወትኩም በዚኣ እያ ትምስረት። ፅባሕ ንግሆ ኣሕዋት መኪና እንድሕር ክትገዝኡ ደሊኹም፣ ካልእ ክትገዝኡ እንድሕር ደሊኹም፣ ካብ ሓበሻ ድዩ ካብ ገለ ድዩ ብዝተኻእለ መጠን ካሽ ኣይትኽፈልዎ። ቢልድ ክትገብርዎ ኣለኩም ክረዲት ናትኩም። So can you do me ዋላ 10,000 ዋጋ እታ መኪና እንድሕር ኮይና ናብ ባንኪ ኺድ እሞ ሕተት ክንደይ ኣፕሩቭ ክብሉኻ እንተኢሉካ፣ ንሕና 1,000 ቅርሺ ጥራሕ ኢና ክንበካ ዝብሉኻ እንድሕር ኮይኖም፣ እቲ 9,000 ዋላ ካሽ ከፊልካ እታ 1,000 ቅርሺ ብክረዲት ግበራ። Then use that, build that. So ማዕረ ክንደይ ጥቕሚ ከም ዘለዎ ኣብ ካልኩሌሽን ከምፃልኩም። ሕጂ ምስዚኣ ክሕውስ ኣይደልን እየ በዛ ቪድዮ እዚኣ እምበር፣ ኣብ ማዕረ ክንደይ ጥቕሚ ከም ዘለዎ በይኑ ካልኩሌሽን እንድሕር 740 ዘለካ እንድሕር ኮይኑ ክንደይ ዓይነት ኢንተረስት ትረክብ፣ እንድሕር 600 ዘለካ ኮይኑ ከዓ ክንደይ ዓይነት ኢንተረስት ትረክብ በይና ካልኩሌሽን ከምፃ እየ። ኦኬ፣ ካልእ ሓፈሻዊ እቶም ኣድቫንስ ዝኾንኩም፣ እቶም ቁሩብ ልዕል ዝበልኩም ሰባት ነዚኣ ቪድዮ እዚኣ ክትርእይዋ ደስ ይብለኒ። እቲ ዝመሃርናዮ እዚኣ ንልኩም ኣብ ሓበሻ ኤዱኬሽን ከይድኩም እንታይ እዩ ክረዲት ካርድ፣ ኣሰራርሑ፣ ጠቕሙ፣ ጉድኣቱ፣ ሰፊሕ መግለፂ ብዛዕባኡ ሰዓትን 20 ደቂቕን ብምሉኡ ክትመሃርዎ ኣለኩም ኣብዚ። So ብዛዕባ እዚ ክትመሃርዎ ኢኹም። So ሓበሻ ኤዱኬሽን ከይድኩም ሆም ኣቲኹም ኣብቲ፣ I wish ነዚ ኩሉ ተትመሃርዎ ሲ ክንደይ ኮን መማዕረገ። ኣብዚ ዘሎ ሲ ብምሉኡ ላይፍ እዩ፣ ብምሉኡ ጀስት ካብ ተመክሮ ካብ ተመሃርና እዩ። So ንህልኩም እዚኣ እያ። እዚኣ ከይድኩም እንድሕር ተማሂርኩማ ብዛዕባ ክረዲት ካርድ ዘብኡ ኩሉ ኣፍልጦ ኣለኩም ማለት እዩ። Okay, I think so that is all my message. ሎማዓንቲ ክንውሕ የብላን እታ ቪድዮ። ምናልባት ገለገለ ሕቶ እንድሕር ኣሊኩም ክምልሰልኩም ምስኡ ዝተኣሰር። ከምኡ እንድሕር ኮይኑ ክትበዝሕ የብላን፣ ክትነዊሕ የብላን፣ ክንውዳእ ኢና ኣሕዋት። Okay, yeah, didn't see any. All right, let's go to that. ንሱ ሓደሽቲ እቱ ምስ በልና ክሬዲት ካርድ የድልየና ዶ? ያ፣ ክሬዲት ካርድኻ ስፔሻሊ ደቢት ካርድኻ እቲ ገንዘብካ ኣይትጠቀመሉ ኢና ኢልና። ኩሉ ሻዕ ክልተ፣ ግሪን ካርድ ናትካ፣ ሶሻል ሴኩሪቲ ናትካ፣ ደቢት ካርድ ናትካ ኣብ ዋለትካ ክህልዋ የብለን። ሕዚ ንዚኦም። ምኽንያቱ እታ ዋለት ናትካ እንድሕር ጠፊኣ እዚአን ሰለስተ ነገር ክጠፋ እየን። ስለዚ እቲ ግሪን ካርድ ንክትረኽቦ ያ ካብ 6 ወርሒ ክሳብ ዓመት የድልየካ። ኣፕላይ ጌርካ ጠፊልካ። ሶሻል ሴኩሪቲ እኳ ደሓን ከይድካ ብወርሒ ከተምፅኣ ትኽእል ኢኻ፣ ፀገም የለን። ነታ ደቢት ካርድኻ፣ እታ ቀንዲ ገንዘብካ ግን እንተጠፊኣ፣ ንሳ እንድሕር ሳምባዲ ተጠቂሙላ፣ ብናትካ ስንፍና እንድሕር ተጠቂሙላ፣ ገለ ባንኪ ራይት ኣወይ ሪፋንድ ይገብረኻ እቲ ገንዘብካ፣ ፀገም ዝበሃል ኣይኮነን። ገሊአን ግን ኣበይካ ክእለ። So that's why use leverage, use somebody's money. So ክሬዲት ካርድካ ዋለት ክህሉ ኣለዎ። ድራይቨር ላይሰንስካ ዋለት ክህሉ ኣለዎ። ክንኡ ኣየድልየካን። ካልእ ኣዝዩ ዶኩመንትካ ኣብ ቦታኻ። ስለዚ እታ ክሬዲት ካርድ እንድሕር ተጠቂምካ ንሳ እንድሕር ጠፊኣ፣ እቶም ባዕሎም እቶም ካምፓኒ ናይቶም ስላ ዝኾነ they can lock this right away automatic። ፀገም የለን። ገንዘቦም ኢኻ ክመልስዎ ይኽእሉ፣ ረኽብዎ ይኽእሉ እዮም ነቲ ተጠቀመሉ ማለት ሓደ። ካልኣይ ነገር ከዓ ንሳ እያ እታ ቀንዲ ቢልድ ትገብረልካ ዘላ። ብኣ ምስ ተጠቀምካ ኢኻ ቢልድ ትኾን። እቲ ካሽ እዩ፣ ናትካ ካሽ እዩ። That's your own cash። ግን እታ ፔይመንት ካይትርስዓ ኣብ 2 ሰሙን፣ ኣብ 2 ሰሙን። Yes, ዮናስ ኪዳነ። Thank you። እንቋዕ ደሓን መጻኻ። Thank you, thank you, thank you። ሰላም ሰላም። Thank you, thank you። What happened? Okay። ያ ሓቅኻ ኢኻ ፊሊ፣ ያ። So ሕቶታት ኣብ መወዳእታ ዶ ክንሓትት ዋላ ሕጂ ይከኣል ደሱ? ያ፣ ዝኾነ ሕቶ ተልዩ፣ ያ፣ go ahead, go ahead። ማስተር ካርድ ጎልድ ከ ደስ በል። ያ ኣሮን፣ እቲ ማስተር ካርድ ጎልድ፣ ኣሜሪካን ኤክስፕረስ፣ this is your advance። ንሕና እዛ ቪድዮ እዚኣ ነቶም ሓደሽቲ ክሳብ ዝኾነ ንዛረብ ዘለና፣ yes, the best ኣሎ። ንሱ እሞ እቲ ዝበለፀ ሪዋርድ ትኮን ኣላ። ማይሌጅ ኣለካ፣ ቦናስ ኣለካ። ንሓንቲ ካርድ ክትከፍታ ክሳብ 300 ቅርሺ ኣለካ። ደሓን በይና ቪድዮ ክምፅእ እየ። ናይ 2024 the best credit card ኢለ ከምፅኣ እየ ደሓን። So ከምፃ እያ ድሓን ክንደይ ቦናስ እንድሕር ምናልባት ክትውስኹ ትደልዩ ኮንኩም ፅቡቅ ክረዲት ስኮር ዘለኩም ኣሕዋት፣ ሶ በይና ከምፃ እያ፣ በይና ትሓይሽ ንሳ። ምስዚኣ ነቶም ሓደሽቲ ዓቕሎም ካይፀቦም ክትነውሖም ከዓ የብላን። 26 ሚኒት ኣላ ማለት እቶም ሓደሽቲ ቁሩብ ካየዕገርጉና። ሕቶታት ኣብ መወዳእታ ዶ ክንሓትት ዋላ ሕጂ ይከኣል እዩ? ያ ዮናስ፣ ሕቶ እንድሕር ኣልዩ፣ if you are new፣ ያ ሕቶታት ክንቅበል ንኽእል ኢና ሕጂ። ምክንያቱ ክትነውሕ ካት ይገብራ ኣለኹ ነዛ ቪድዮ፣ ክትነውሕ የብላን። ዝበለፀ ደቢት ካርድ ከ ንሓደሽቲ? ወል ፊልሞን፣ ደቢት ካርድ ኩሉ ሻዕ እቲ ዝበለፀ ባንክ ማለት እንዲ ደቢት ካርድ ኣብ USA ንጥቀመሉ ካብ ባንኪ ኣበይ ባንኪ ይጥዕመካ? ናብ ገዛኻ ዝቐረበ፣ ናብ ስራሕካ ዝቐረበ። It's very easy፣ ምንም ሽግር የለን። ኩሉ ሻዕ ባንክ ባንክ እየን። ኪ ባንክ ክትከይድ፣ ዌልስ ፋርጎ ክትከይድ፣ ባንክ ኦፍ ኣሜሪካ ክትከይድ፣ ፌዳሊቲ ባንክ ክትከይድ፣ ኮታስ ደስ ዝበለካ ባንክታት፣ like thousands of thousands ባንክ ኣለካ ኣብ USA። ግን ናባኻ ናብ ዝቐረበት ገዛኻ እንተኸድካ ዝበለፀ እዩ ማለት እዩ። እቶም ሓደሽቲ እንድሕር ኮንኩም እተን ናእሽቲ ባንክታት ብጣዕሚ ጠቐምቲ እየን። ሶ እንታይ ኢና ዘለና ንሕና ሎንግ ተርም ገዛ ንክትገዝእ፣ መኪና ንክተብል፣ ካልእ ካልእ እተን ኮሚኒቲ ባንክ በዓል ፌዳሊቲ፣ ዩናይትድ ባንክ፣ እዚአን እተን ቀንዲ ጠቐምቲ ማለት እዩ። ኣብኦም ተጠቀሙ ይኮነን፣ ኣብ ካልእ ክትጥቀሙ ትኽእሉ ኢኹም። ኣብአን ከይድኩም ግን ኢኹም ክትከፍቱ ማለት። ግሪን ካርድ ኸ ከመይ ጌርና ኣፕላይ ንገብሮ? ተሓምበለ፣ that's your question actually። ተሓምበለ፣ ግሪን ካርድ ኣፕላይ ኣብ ዋል ኣብዚ ከምፀ ደሓን ሓደ መዓልቲ ቀሲልና how do you apply green card፣ ከመይ ጌርካ ናብ ትራቨል ዶኩመንት ኣፕላይ ትገብር ገለመለ ክነምፅኦ ኢና፣ ኣብዚ ክንምህሮ ኢና። ግን ምስቶም ኣጀንትስ ኣለውካ፣ ሶሻል ናይ ኢንሹራንስ ዝሰርሑ ኣጀንትስ፣ ንሳቶም ኣፕላይ ገብሩካ ክእሉ እዮም ግሪን ካርድ። ሶ ዓመትካ እንድሕር ጌርካ ኣብዚ ዓዲ ካብታ ተዋሃብካያ ናይ I-94 ዓመትካ እንድሕር ጌርካ then ግሪን ካርድ ኣፕላይ ክትገብር ትኽእል ኢኻ። እዚኦም ግን ክብለካ ከለኹ እቶም ኢንሹራንስ ዝሰርሑ ካልእ ካልእ ዝገብሩ ኤቭሪቦር ወይ ከዓ ኣካውንታንት ቢዚ ተዘይኮይኖም ኣካውንታንት እውን ገሊኦም ኣካውንታንት ይገብርዎ እዮም። ስለዚ የስ ኣብኦም ከይድካ ክትገብሮ ትኽእል ኢኻ ዮናስ። ካፒታል ዋን is good ፊልሞን። ያ ካፒታል ዋን ካብተን ዝበለፃ እያ። ንጀመርቲ ብጣዕሚ ኣገዳሲት እያ። ዲስካቨሪ፣ ካፒታል ዋን is the best ንጀመርቲ ማለት እዩ። ብጣዕሚ ኣገዳሲት እየን። ሓደሽቲ ኮይንና ዋላ ስራሕ ኣይንጀምር ግድን ድዩ ዘድልየና? ኖ፣ ግድን ዝበሃል ኣይኮነን ዮናስ። You don't have to። ንስኻ ግን ናትካ ቪዥን እያ ኣነ ትገብር። ሓበሻ ኤዱኬሽን ብዛዕባ ናይ ቪዥን ኢና ንብል ዘለና ንሕና። ብዛዕባ ለውጢ ናይ ፋይናንስ እንድሕር ዘድልየካ ኮይኑ ብዛዕባ ለውጢ ናይ ፋይናንስ ክትመሃር ኣለካ ኢና ንብል ዘለና። ሶ እንተዘይደሊኻ እኮ ኣይደለኻን። ክረዲት ስኮርካ ከተዕቢ ትደልን ፕላን የብልካን፣ ኖ። ኪንኡ ግን ያ you have to have ስራሕ ክህልወካ ኣለዎ፣ ክትጅምሮ ኣለካ ነዚ። ሶ ብኸመይ ትጅምሮ እዩ ትሕቶ። ሶ ግዴታ ዝበሃል የለን ኣብዚኣ የኒ ሓወይ፣ ግዴታ የለን። ግን እንታይ እቲ ሓበሻ ኤዱኬሽን ዝምህር ዘሎ እቲ ኦፖርቹኒቲ ሓድሽ ክሳብ ዝኾንካሲ እቲ ብልጫታት ነቲ ደረጃ ንክትበፅሕስ ብትጅምሮ ማለት እዩ። ሞያ ንብል ኣለና ምሽ? ኣብ ዝመፅእ ቪድዮታት ኢልና ኢና ኣብ ዝሓለፈ ሞያታት ንብል ኣለና። እንታይ ዓይነት ሞያ ክትወስድ ትኽእል? ሶ ንዓኻ ዕብየት እዩ ሓበሻ ኤዱኬሽን ዝምህር ዘሎ። Very easy። ሶ ካልኣይ ኣብ መጀመርታ ክሳብ ክንደይ ገንዘብ እዮም ዝህቡኻ ገንዘብ ኣብቲ ክሬዲት ካርድ? ኣነ 2500 ጀሚረ። ሶ ሜይቢ የናስ ናትካ ዝበለፀ ክሬዲት ስኮር ክህልወካ ክእል፣ ካባይ ንላዕሊ ንፉዕ ክሬዲት ስኮር ቴክ ኬር ጌርካዮ ትኸውን። ክሬዲት ስኮርካ እንታይ ይመስል ተሪኢኻዮ 3000 ክህቡኻ ክእሉ። ሶ ገሊኦም 500 ዝህብዎም ኣሎ፣ ገሊኦም 1000 ዝህብዎም ኣሎ። እቲ ኣገዳሲት ናትካ ክሬዲት ስኮር እንታይ ይመስል ብኣ ኢኻ ትጅምር። እንድሕር ሰክር ኮይና ንብላ ዘለና ግን ብ500 ክትጅምራ ትኽእል ኢኻ። ብባዕልኻ ናይ ባዕልኻ ገንዘብ ሂብካዮም 500 ቅርሺ፣ ብኣ 500 ክትጅምር ትኽእል ኢኻ። ካብኡ ንላዕሊ ኣይትግዛእ፣ ንሳ ዳርጋ ምግዛእ የበላ። ሶ ካብኡ ንላዕሊ ትግበር ን6 ወርሒ ምስ ከድካ ንሽዑ እታ ሰኪር ነበረት ኣንሰኪር ይቕይርዋ ማለት። ሰኪር ኤንድ ኣንሰኪር ፍልይ ኣሎ። ሰኪር ማለት ብትሕጃ ገንዘብካ ትሒዝካ፣ ኣንሰኪር ከዓ ብዛወት ትሕጃ ናቶም ገንዘብ ሽዑ ይህቡኻ። ሶ ሜይቢ ናብ 1000 ትስገረልካ። Then ድሕሪ ዓመት every 6 months increase my limit ኢልካ ኢኻ ትድውል። Every 6 months can you increase my limit? እዚኣ እታ ቃል ተድልዮም፣ increase my limit። ሲስተም ኣለዎም ናትካ ሶሻል ሴኩሪቲ ናትካ ኢንፎርሜሽን። ሶ እንድሕር ፅቡቅ ከድካ ኣብ 6 ወርሒ እንዳወስኹ እንዳወስኹ ወስኹልካ ማለት እዩ። ኦኬ፣ I think so 30 ደቂቕ ኮይና ኣላ፣ ንዕፀዋ ፕሊስ ኣሕዋት። Thank you, thank you, thank you። ባንክ ኣፕ ክንከፍተሉ ክንመርፅ ኣለና ዶ? No, you don't have to። ሶ ኣሉላ እንታይ ኢና መሲልካ? ኣነ ብዝኾነ ማለት እዚ ባንክ ጥዑይ፣ እዚ ዝበካ ኦፖርቹኒቲ ገለ ማለት ክሬዲት ስኮር፣ ክሬዲት ካርድ እንተደሊኻ፣ ማለት ብልጫታት ተደሊኻስ ዋላ ምስኦም ባንክ ኣይትኽፈት ደኣ እምበር ዋላ ኣብ ካልእ ባንክ ከፊትካ እውን ናተን ዝበለፀ እንድሕር ኮይኑ ናብኦም ክትከይድ ትኽእል። ብዝያዳ እተን ዓበይቲ ባንክታት ቁሩብ ዳርጋ ሎሚ እዚ ፀጊበን ዶ ክንብላ ብትግርኛ፣ እተን ዓበይቲ ባንክታት ፀጊበን እንድየን። እተን ንኣሽቱ ባንክታት ግን ንፁር በቃ ክሕግዛ ይኽእላ እየን። ብሕልፊ ናይ ኮሚኒቲ ባንክ፣ ናይ ኮሚኒቲ ባንክ፣ ዩኒየን ባንክ ከምዚኦም ዝኣመሰላ ብጣዕሚ እየን ዝተሓባበራ ነዚ ሎናት ማለት እዩ። ካልእ እቲ the more you go ናብቲ ሌንደርስ ናብቲ ካልእ ምስ ከድኩም እቶም ሌንደራት ባዕሎም ስለ ዝገብርዎ ፀገም ዝበሃል ኣይኮነን። ሶ ባንኪ ዘምርፅ ነገር የብልካን። ምክንያቱ ኣብዚኣ ባንክ እዚኣ ሃሊኻሲ እንድሕር ክሬዲት ንሳ ኦፈር ዘይትገብረካ ኮይና ኣብ ካልእ ባንክ ኣፕላይ ክትገብር ትኽእል ኢኻ። ናትካ ወሳንነት ሂስትሪ ናትካን ክሬዲት ስኮር ናትካን። ኦኬ። ኦኬ፣ ተኬ፣ ክሬዲት ከተዕቢ ገዛ ወይ መኪና ወይ ክሬዲት ካርድ ይሓይሽ ነው? ኩሉ ዝበለፀ እዩ። ሕጂ ክሬዲት ካርድ ንኸተዕቢ ገዛ፣ ኣብ ገዛ እንድሕር በፂሕካ you good። ኣብ ገዛ እንድሕር በፂሕካ እሞ ፅቡቅ ሂስትሪ ኣለካ። ሶ መኪና ንክጅምር ግን ክሬዲት ካርድ ምስ ሰገርካ ናብ መኪና እንድሕር ከይድካ እታ መኪና don't buy cash at all። Two ways ኣሕዋት። መጀመርያ ካሽካ እዩ፣ ገንዘብካ እዩ፣ ጥረ ገንዘብካ እዩ። እንታይ ኣይትደፋፍእን ኢኻ መሰልካ፣ ኢንሹራንስ ኣይትኣትወላን፣ ካሽካ ክሳብ ዝኾነ ፉል ካቨሬጅ ኣይክትከይድን ትኽእል። ብዛዕባ ኢንሹራንስ ዝመሃርኮ ክላስ ኣሎ። ፉል ካቨሬጅ ክትከውን ትኽእል፣ 10,000 20,000 እንድሕር ገዚእካያ ነታ መኪናስ ፉል ካቨሬጅ ክትድራይቭ ክትገብራ ትኽእል ኢኻ። ምናልባት ባዕልኻ ዝፈጠርካዮ እንድሕር ሓደጋ ፈጢርካሲ እታ መኪና ከታ 10 15,000 ትቑሕማ ኣለኻ። ደን እንድሕር ባንኪ ኮይኑ ግን ባንኪ ይግድዱኻ እዮም ኢንሹራንስ ትኣቱ ሎን ክሳብ ዝሃለወካ ፉል ካቨሬጅ ኢኻ። ስለዚ 3 ዓመት 4 ዓመት ዘዊርካ ኢድካ ምስ ኣፅረኻ ደሓን እንተኾንካ then sure you can let that go። So ባንኪ ዝኾነ ጀመርቲ እንድሕር ኮንኩም ዝኾነ ኣይትፍርህዎ ነቲ ሎን፣ ጠቕላላ ኣይትፍርህዎ። እንታይ እዩ ግን ኣነ ዓብዪ ሎን ኣይኮንኩን ዘሎ፣ ዓቕምኻ እዩ። መኪና ገለገለሲ ዓቕምኻ ዝኾነ ነገር እዩ ኣነ ዝዛረብ ዘለኹ። ልዕሊ ዓቕምኻ ኣይትመጠጥ። Make sure that እታ ዓቕምኻ ግን ነታ መኪና ሲ ንስኻ ካብ 20,000 ትህቦም ካሽ፣ እታ 20,000 እንድሕር ልቓሕ ወሲድካ እታ 20,000 ክትከፍሎም ዝሓሰብካ ካሽ ፅግዕ ኢላ ብሃይ ይልድ ሴቪንግ እንድሕር ጌርካ ቁሩብ ኢንተረስት ትረኽበላ፣ ነታ ናቶም ትኸፍሎም ዘለኻ ኢንተረስት ትረኽበላ ሲዲ እንድሕር ጌርካ ሲ ብጣዕሚ ኣገዳሲ። ስለዚ ክልተ ነገር እያ። በቲ ቢልድ ትገብረልካ ኣላ ሓደ፣ በቲ ከዓ እታ ካሽካ ኬፕ ጌርካ ኣለኻ ተዓብላ ክልተ። እንደገና ዝኾነ ናይ ፋሚሊ ኢመርጀንሲ ከጋጥም ይኽእል እዩ። ተን ዘለዋ ኣብ ኢድካስ ኣቀረባ ኣለወን። ሰብ ሓውኻ ክሳቐ ክእል፣ ኣደኻ፣ ቤተሰብካ፣ ሓፍትኻ ክትሓምም ትኽእል፣ ካብ ስራሕ ጠጠው ክትብል ትኽእል፣ ብዙሕ ነገር ክሳብ ዘሎ ማለት ካብ ኢድካ ናብ ኣፍካ እዩ እቲ ናብራ ናይ ስደት። So yeah, keep your cash ብዝተኻእለ መጠን ማለት እዩ። Thank you, thank you ፀግሽ ደቐሺ። ተሓምበለ ኣብ 9 ወርሒኹም ክትገብሩ ኣለኩም ስለ ዝበለና እዩ። ኣብ 9 ወርሒኹም ክትገብሩ ኣለኩም ስለ ዝበለና እየ። ብምቕፃል ብዛዕባ ሞያ ትማሊ ሕቶ ኣቕሪበ ነይረ፣ ብፌስቡክ ኣይተቐበልካንን። ያ፣ ተሓምበለ ደሓን ብዛዕባ ሞያ ከምፃ ኣብ ኔክስት ቪድዮ ማለት እዩ። ከምፃኤ ሞያታት እንታይ ዓይነት ሞያታት ኣለኒ እንዲ ክልተ ሰለስተ ኣሎ፣ ግን ክውስኸልኩም እዩ፣ ፀገም ኣይኮነን ኣበይ ከድኩም ማለት እዩ። 9 ወርሒ ዘፅንሕ ነገር ማለት የብልካን። Just ሰኪር ግበራ። ባንክ እንድሕር ምስኦም ከፊትካ፣ ኣካውንት እንድሕር ምስኦም ከፊትካ ኣለኻ ተሓምበለ እንታይ በሎም፣ 500 ቅርሺ ህንኩመ በሎም። ብናተይ ሰኪር ገርኩም ክፈትለይ ጥራይ በሎም። Just ክሕግዙኻ ክእሉ እዮም። እንተ ኣብዮም ከምቲ ዘለዮም ባንኪ ከምዞም ዝበልኩኻ ናብተን ንኣሽቱ፣ ናብተን ናይ ኮሚኒቲ ባንኪ፣ ናብተን ንኣሽታት ትቀያየር። I gotta go. ካብዚ ኣርእስቲ ወፃኢ can also give you some education what we can do online business. ኦንላይን ቢዝነስ ዝበሃል፣ JM፣ እቲ ናይ ኦንላይን ቢዝነስ ኣነ ኣብኡ ንጡፍ ኣይኮንኩን። ምክንያቱ ኦንላይን ኣነ ብዙሕ ንጡፍ ኣይኮንኩን። እዚ ናይ ኦንላይን ቢዝነስ ብዙሕ ነገር ሃከርስ and ካልእ ካልእ ስለ ዘለዎ ብዙሕ ኣነ ኣብኡ ኣድቫይስ ክህብ ወይ ከዓ ተመኮርኮ እውን ኣይኮነን። እንታይ እየ ክብል፣ ኦንላይን ቢዝነስ ኣሎ። Let's say ኦንላይን ቢዝነስ ንስኻ ምስ ኣማዞን ኣካውንት ትኸፍት፣ ካብ በዓል ዎልማርት ኣምፂኻ ኣካውንት ከፊትካ ስለ ዘለኻ ብሕሱር ካብ በዓል ዎልማርት ኣምፂኻ ካብ ከላ ኣምፂኻ ናይ ባዕልኻ ዌብሳይት ጌርካ ከምዚ ክትገብር ትኽእል ኢኻ። ሲምፕል ዋን። ክንኡ እዚ ካልእ ዶ ካልእ ዶ ብዙሕ ነገራት ዝካየድ I'm just finance guy, so how the hell they are doing it, very hard ንክትምህሮ ከማን ከቢድ ነገር እዩ። ስለዚ ኣብኡ ክኣቱ ብዙሕ ኣይደልን እየ ኣነ። So it's not፣ ኣነ ኩሉ ሻዕ እቲ ብዚ ዝምህሮ ኣሕዋት እቲ ንፈልጦ እቲ ንምሃሮ ኣብ ቤት ትምህርቲ ንምሃሮ ተመኮርናዮ እቲ ሕጋዊ ሌጋሊ ንብሎ ነገር ጥራሕ ኢና ክንመሃር ትኽእል እምበር there is a lot of business online ዝገብርሎ። ግን እቲ ሕጋዊ ዝብለኩም ግን ኣማዞን እንድሕር ከይድኩም ናይ ንብረት ካብ በዓል ወልማርት ኣምፂኹም ካብ ከለ ኣምፂኹም እዚ ሕጋዊ እዩ፣ ክሸጡ ትኽእሉ ኢኹም ናትኩም ከፊትኩም። ኪኑ ዝስቕልካ ዝገብርዎ ስካመርስ ዓይነት ክንድዚ እንድሕር ጌርካ፣ ክንድዚ እንድሕር ኣምፂኻ፣ ክንድዚ እንድሕር ጌርካ፣ ቢትኮይን እንድሕር ገዚእካ፣ ኦንላይናት ከምዚ ዝገብሩ ቢዝነስ ዘዋቅዖ ገለመለ። I don't know how it even works. I'm telling you, I don't. If I did it, ኢንቨስትመንት ተደልየ ኣብ just open it, M1 Finance ዲ ካልእ ካልእ ከፊትካ ኢንቨስት ግበር። So ናብኡ ክኣቱ ኣይደልን፣ ኣፍልጦ እውን የብለይን። ይቕረታ። Thank you. ኦኬ፣ መኪና ክገዝእ ደልየ፣ ሓድሽ እየ፣ ብካሽ ክገዝኣ ከመይ መምህር? ኣይ ፊልሞን ኣየማኽርን። እስኻ ብዛዕባ ክረዲት ቢልድ ኢና ንዛረብ ዘለና። ክረዲት ቢልድ ምህናፅ እንድሕር ኮይኑ ክትህነፅ ኣለካ። ብዛዕባ ምህናፅ ኣይ በቃ ካሽ ካሽካ ኣሕዋት እንድሕር ሓሊፋ ካብ ባንክኻ ከይዳ ነገራት እንድሕር ገዚኣ ንክትረኽባ ብጣዕሚ ከባድ እያ እታ ካሽ። ክሰርሕ ኣለካ ነታ ካሽ ከተምፅኣ። Like leave it cash on hand. So እንድሕር ክትጥቀም ክኢልካ ብሎን ናትካ ናይ መኪና ኢንተረስት 4 5 ብዙሕ ኣይኮነን። So ክልተ ነገር፣ ሓደ እቲ ካሽካ ሃንድል ኣብዚ እቲ ንፉዕ ኢንቨስተር ትሕር ኮንካ ከዓ ኣብ ዝበለፀ ከይድካ ክትዋፍሮ ትኽእሎ ሓደ። ካልኣይ ነገር ከዓ እታ መኪና ምስ ገዛእካ ብክረዲት ወይ ከዓ ብሎን you build your credit። ንዕብየት ኢና ንዛረብ ዘለና ኣብዚ ሓበሻ ኤዱኬሽን ኣሕዋት፣ ንክትዓቢ ኢና ንዛረብ ዘለና ኣሕዋት። እዚ ኣነ ሲምፕል ወይ ክኸይድ እየ። ኖ፣ መኪናይ ብጋዝ ብካሽ ገዛእየ፣ ገዛይ እውን ሕጂ ምስ ገዛእኩ ኣብ 10 ዓመት ኩለን ነተን ፕሪንሲፓል ዘለዋ paid off ክገብረን እየ። ሰብቲ እዩ። You are simple guy, you are simple, yeah, you know, girl. So ኣይደለኻን ክትገፍሕ፣ ኣይደለኻን ክትዓቢ፣ ደለኻን ንእሽተይ ንዓ paid off መኪናኻ፣ paid off ገዛኻ። ያ ይመርፆ እሱ። So ናትካ እዩ እቲ ናትካ ሲ ናበይ እቲ ጎልካ፣ እቲ ፋይናንሻል ጎልካስ ናበይ ኢኻ ክትከይድ ትኽእል? ኣነሲ ንሓንቲ ገዛ ካብ paid off ትገብር ሕጂ ዋይ ክልተ ሰለስተ ገዛ ዘይገዝእ? No, ኣይ paid off ኣይገብራን። መኪና ካብ paid off ሂበ ዝገዝእ እንድሕር ልቃሕ ክወስድ ክኢለ ልቃሕ ዘይወስድ እንታይ ፀገም ኣለኒ? ክህብኑ ከለዉ እቶም ባንክ እኮ ኣታውየ ይሪኦም፣ ክረዲት ሂስትሪ ናተይ ይሪኦም፣ ኩሉ ነገር እዮም ከሕልፍዎ ዘለዎም። ስለዚ ብብዙሕ ስለ ዝኾነ ፊልዲ ብጣዕሚ ናትካ ውሳነ እዩ፣ ግን ኣይመርፃን ከም ደስ በለ። Thank you፣ ብጣዕሚ ደስ ዝብል ትምህርቲ፣ ደስ በለ ሓወይ። Thank you፣ ቆፅሎ። Love you guys, thank you, I gotta go, appreciate it.